سلام كمي تصنحو كبرات تخطاتلت نلما حاموس كلتا مازيا 2026 زتدالو حدش زيناتات حيزالكم قريب اللخو مكتتالكم يعدم فلما كندبتاتو جوار محمد أبي حمد نيرترا كمزتألم زقلت زهابو مقلت زملكاتن إرترا بزعبا فتح آخبا كمستخايدن أب تقراي بزعبا مخكر زملكات كتع كمزفاتران كوينا السودان ماليسي بارع كمزلون أبوغ إيران إسرائيل أمريكان قرابتا هاجرات إيران زلو حدش معبالتاتن زبلون كالين زحبر زرزر زيناتات حيزنا لكم قريبنا لنا نشانلنا سابسكرايب بمقبار كسامو داتا تكاتلونا بخبرن عدمكم وق إيران إسرائيل أمريكان قرابتا هاجرات إيران أبزغت صلالو بريزيدنت أمريكا دونالد ترامب كاب سمين أتلانتيك نيتو كوز بعتب يحسب كم زلو تقاليسو كاب سمين أتلانتيك نيتو موزع كم قداي تحسبو زلا أمريكا بسنك تهاجرات أوروبا ناي أمريكا حيلتات ناي زي محقات تريو مخانوون زحبرو زلو منشتات اتنا استات 8 عامتا سسرحلو كيدان أبزق زك فارس كم زخال اتم منشتات يقالسو كيدان سمين أتلانتيك نيتو أبزبان أمريكا توتحو كخيد صنحة كيدان مخانو بمقلاص هلاو أمريكا أبت كيدان أمريكا كم زي ربحا كحبر صنحة خوينو كينات إيران دحرمو لعو أمانغو أمريكان إيروبان ستفترقاق نتتبقسو كم زقادودوان يحبر علو عاد إنجليز بقو حيل بحر يبلان كبل كزارب زقني دونالد ترامب هاجرات أوروبا أزيد دخوم وتهدرو حيل كم زلوان زقالس أخوينو أمريكان إيروبا ناي مكلخال قديتا كم زي بلا كقلس مسنحوان ينقار إذا خمزيلن كالو أمانغو إيران بحاد وغن أمريكان إسرائيلن كأبت حاد زكاير زلو متقعتات أبزق صلال زلو أوان ناي أمريكا بريزيدنت أبلعلي إيران استخفتا كوينات دحر 3 سومون كم زودا مغلاسو نبزحات يزرارب الله ترامب نغازطنيات تابزهابو مغلصي أمريكا مس إيران تقبرو زلا كينات أب قرب أوان كم زبقع بمحبار وتهدرو سقمت أمريكا كاب كلتا كساب 3 سومون أبزلو غزي كزازم مخانو غليصو أمريكان سمعت إيران تقواصرو كم زلان ناي سرعت لوطون أب استفلالي لعلو سب سلطان كم استوسده ترامب غليصلو أب تمساسل زينا مرحتي إيران أمريكان كينات إيران كتزازمو يلمنوا كم زلو دونالد ترامب زغلص خوينو نكينا زبقع سمع كجبر أمحرت أمريكا تمركزهم كم زلو يحبر علو أمريكا زقربته وطن سمعن إيران نيكلورو أصوار كم زهلوا مبصعة كتأتو مقبارن كلهم منقسقاس مهبتا ميرانيم مقراء زبلو مخانو داقي مزرقاقز ترامب إيران بزيك المكونات نتسمعت كتفرمالو عدل هيبوا كم زلوون قاليسو إذا خمزيلن كالو نمصابو حرمز عاصيا نناي عالم كتابا أبقلو لاوتياتو تركب إيران كامصابو حرمز حليفة نناي عمان قالفن كتقواصرو جميرا كم زلا زغلصت كوينا أبزق زوون نباب آلمنديب معصاو كسرح مخانا تقالص كم زلا ينقار ناي حرمز مصابو دحر معصاو كح بحاره كان مسمر كخون كم استجددن سعود عرب زركبن هاجرات ناي ددن محلفه خطقملو كم استغوايون زفلت كوينو إيران تقل أنفت يوزلو ناي كح بحر منقدونا معصاو كسرح مخانا تحبر الله سعود عرب بمبرق وشمت عرب تفريو نداده بمصابو حرمز غيرا كتحلف وصل زي كالات نت امبرق كح بحر وي معرب سعوديا زركب ودبيان بو ان تتقامت معلتاو مليونات برميل نداده بمترب سويزن باب المندب تم حلالف كم زلا زتقسنا إيران منغسته نت تاريخ يوزلو متنفاس كعصوي قالس كم زلو منጭታት ወሽመጥ ፋርስ ይገልጹ መጻቦ ሕርሙዝ በመዕጻው ናይ ነዳደ መንቀሳቃሳት ሙሉ በሙሉ ዘይተዓጸው ሃገር እንተላ ስዑድ ዓረብ መዃና ዝሕበሩ ተምንጭታት ስዑድ ዓረብ ካብቲ ኣብ ምብራቕ ሃገር ዘሎ ዒላታት ነዳደ ናብ ምዕራብ ሃገር ዝርጋሕ ቱቦታት ከም ዘለዋን እቲ መስመር ምርሓቁን ተዘይኮይኑ ካሊእ ጸገም ከም ዘይብላውን كحبر صنيحون اللون بناي جبس مترب سويز آتين بناي يمن باب المندب كم زوج أزن الجرالان مراقب غازن ندادن سعنا ترى زي كونا اتمسمر كالي ناي مقعزيا آخالن كال هلخت نجارات سعنا مراقبون بزي مقرات زم حلال فلو أجد داس مراقبة معراوان مبرقون كفال عالم خوينو خمسة لزفلت كوينو ناس مسمر بحاجز حوت كتعاصو تك على زلا إيران دوب تسكر كم زلا ناي أمريكا من جتاتي قالسو إذا خمزيلن كله حيل أير بريطانيا ندرونات إيران هاريمو كم زودقة تقاليسو حيلتات بريطانيا 10 سبل بنفرت إيران هاريمو كم زودقو من يسار مكلخال تهاجر حبيرو اتفصامه أبي منبارو كابنصور تزيد تقاسه لعل سقات أبزلو بوتا كم زقات أما يحبر أبتو كينات بغتا كتساتف كم زي تدله بوقع زقلت لندن أما كلخال ترايز تحاسرو معولات نفرت وجه نابدسي سايبرس نجسنة يوردانوس بحرين قطرن حبرات مريت عرب
ኣዋፊራ ከም ዘላ ይፍለጥ። እዚ ከምዚ ኢሉ እንከሎ ፕረዚደንት ኣሜሪካ ዶናልድ ትራምፕ ሎም ንጎ ኣብ ልዕሊ ኢራን ኣብ ዝቕፅሉ 2-3 ሰሙን ተራእዩ ዘይፈልጥ መጥቃዕቲ ከፈጽም ከም ዝኾነት ገሊጹ። ፕረዚደንት ኣሜሪካ ዶናልድ ትራምፕ ኣብ ዝቕፅሉ 2-3 ሰሙን ኣብ ልዕሊ ኢራን ኣዝዩ ሓያል መጥቃዕቲ ብምፍጻም ዝጀመረ ስጉምቲ ኣዝዩ ብቕልጡፍ ክዛዝሞ ከም ዝኾነ ሓቢሩ። ትራምፕ ሎም ኣብ ዝሃቦ መግለጺ ሰራዊት ኣሜሪካ ኣብ ኩናት ኢራን ዝሓንፀጾ ዕላማ ንምዕዋት ከም ዝቐረበ ገሊጹ እቲ ኩናት መዓዝ ከም ዝውዳእ ግን ናይ ግዜ ገደብ ክህብ ከም ዘይደሊ ገሊጹ። ብኻልእ ዜና ኣብ ቴህራን ዝርከብ ኦርቶዶክስ ቤተክርስትያን ሩስያ መጥቃዕቲ ከም ዝተፈጸመ ተገሊጹ። ኤምባሲ ሩስያ ኣብ ኢራን ሎሚ ኣብ ርእሰ ከተማ ኢራን ቴህራን ዝተፈጸመ መጥቃዕቲ ህንፃ ኦርቶዶክሳት ቤተክርስትያን ሩስያ ከም ዝተሃሰየ ኣብ መራኸብቲ ገጹ ገሊጹ። እቲ ኤምባሲ ኣብ ቴህራን ኣብ ጥቓ ኦርቶዶክሳት ቤተክርስትያን ቅዱስ ኒቆሎስ 2 መጥቃዕቲ ብምፍጻም ንቐንዲ ህንፃ ናይቲ ቤተክርስትያን ቤተ ኣጋይሽን ካልእ መሰለጠታትን ከም ዝሃሰየ ገሊጹ። እቲ ኤምባሲ እቲ ቀንዲ በዓል ፋሲካ የቐረበ ምህላው ኣብታ ቤተክርስትያን ዝተፈጸመ መጥቃዕቲ ከም ዝነቐፈን ወራር ኣሜሪካን እስራኤልን ኣብ ኢራን ዝርከቡ ኣመንቲ ኦርቶዶክሳውያን ዝእከብሉ ቦታ ከም ዝኸልእዎም ገሊጹ። ኩናት ሱዳን መሊሱ ይባራዕ ከም ዘሎ ተገሊጹ። ናይ RSF ምንጭታት ከም ዝሓበርዎ ኣብቲ ብሰራዊት ሱዳን ዝተኻየደ መጥቃዕቲ ድሮን ኣባል መሪሕነት ናይቲ ጉጅለ ዝኾነ ኦስማ ሓሰን ከም ዝተቐተለ ምሕባሩ ተገሊጹ። ናይ ሱዳን ሰራዊት ኣብቲ ምስ ኢትዮጵያ ዘዳው ከባቢታት ድሕሪ ዘጋጠመ ምድፋእ ኣብ ልዕሊ ናይ RSFን መሻርክቶምን ናይ ድሮን ደብዳባት ከም ዘጻዕቐውን ዝሕበር ዘሎ ኮይኑ እቲ መጥቃዕትታት ኣብ ልዕሊ ሲቪላዊ ዕላማታት እውን ይውዕል ከም ዘሎ ናይ RSF ምንጭታት ይገልጹ። እዚ ከምዚ ኢሉ እንከሎ ዓቃቢ ሕጊ ሱዳን ኣብ ልዕሊ 77 ሰባት ናይ ፍርዲ ብይን ክህብ ጀሚሩ ከም ዘሎ ካብ ካርቱም ዝተረኸበ ሓበሬታ ክገልጽ እንከሎ እቶም ሰባት ዶብ ካርቱም ኣብ ትሕቲ RSF ኣትያትሉ ኣብ ዝነበረት ግዜ ብዝፈጸምዎ ገበን ተኸሲሶም ከም ጸንሑውን ይግለጽ ኣሎ። ካብቶም ዝተኸሰሱ 65 ኣብ እዋን ፍርዲ ከም ዘይተረኸቡ ኣብ ዘየለውሉ ፍርዲ ክወሃቦም ምዃኑ ዝሕብር ናይ ሱዳን ዓቃቢ ሕጊ እቶም ውልቀ ሰባት ንዕግርግርን ሕጊ ኣልቦውነት መዝሚዞም ከቢድ ጉድኣት ኣብፂሖም ከም ዘለዎ እውን ተገሊጹ። ናይ RSF ሓይሊ ቅድሚ ሕጂ ኣብቲ ተቑፅሩ ኣብ ዝነበሩ ከባቢታት ሲቪላዊ ምምሕዳራት ኣቆይሞም እምበሩን ኣብቲ እዋን እቲ ብናይ RSF ሽፋን ተጠቒሞም ዓመፅን ስርቅን ቅትለትን ዝፈጸሙ ሰባት ዝቐፅዕ ኣዋጅ ብመንግስቲ ሰራዊት ሱዳን ክወፅእ ምጽንሑ እውን ምንጭታት ናይ ሱዳን ትሪቡን ገሊጾም። ሳልሳይ ዓመት ገይሩ ዘሎ ኩናት ሱዳን ክሳብ ሕጂ ውፅኢታዊ ናይ ሰላም ኣንፈት ከም ዘይረኸበ ዝሕበር ክኸውን እንከሎ ኣብ ገለ ከባቢታት ሱዳን ጾታዊ ዓመፅን መጥቃዕትን ኣካል መዓልታዊ ህይወት ኮይኑ ይቕፅል ከም ዘሎ እውን ናይቲ ሃገር ወገናት ይገልጹ። ኣብ ኤርትራ ብዛዕባ ፍትሒ ኣኼባ ከም ዝተኻየደ ተገሊጹ። ሚኒስተር ፍትሒ ኤርትራ ኣብ ኣገባብ ኣሰራርሓ ፍትሒ ዘተኮረ ዘተ ከም ዘካየደ ተገሊጹ። ካብ መሰረቱ ፍትሓዊ ኣገባባት ክተባባዕ ከም ዝግባእ ዝሓበረ እቲ ናይ ሚኒስተር ፍትሒ ዘተ ኣብ ሕብረተሰብ ዘጋጥሙ ንኣሽቱ ጉዳያት ብሽምግልና ክውድኡ ይስርሐሉ ከም ዘለዎን ኣብቲ ዘተ ምግላጹ ተሓቢሩ። ኣብተን ኣብ ትሕቲ ሚኒስተር ፍትሒ ዝሰርሓ ኣብያተ ፍርዲ ዝዳነ ዓበይቲ ሕጋዊ ጉዳያት ጥራይ ክኸውን ከም ዝግባእ እውን ኣብቲ ኣጋጣሚ ተገሊጹ። ትግራይ ኣብ ኣዲስ አበባ መኼራ ብዝብል ምክንያት ውዲት ንምፍጻም ዝተፋሓሰ ድራማ ይክብል አቶ አማኑኤል አሰፋ ተዛሪቡ። ኮሚሽነር ምክክር ኢትዮጵያ ኣብ አዲስ አበባ ትግራይ ትመክር ብዝብል ዘካየዶ መድረክ ትግራይ ኣብ አዲስ አበባ መኼራ ብዝብል ምክንያት ውዲት ንምፍጻም ዝተፋሓሰ ድራማ ይክብል ምክትል ፕሬዝዳንት ክልል ትግራይ አቶ አማኑኤል አሰፋ ገሊጹ። አቶ አማኑኤል አሰፋ ትማለ ኣብ ከተማ አዲስ አበባ ተወለድቲ ትግራይ ምክክር ከም ዝገበሩ ንዝገልጽ ብመንግስቲ ኢትዮጵያ ንዝወጽ ሓበሬታ ኣብ አዲስ አበባ ነበርቲ አዲስ አበባ ብሽም ምክክር ዝማየጡ ዘለው ንአዲስ አበባ ወኪሎም በር ብሔሮም ወይ ዝተወለዱሉ ክልል ወኪሎም ኣይኮነን ኢሉ። ኣብ ሰዓት ከተማ አዲስ አበባ ኩሎም ብሔር ብሔረሰባትን ህዝብታትን ይነብሩላ፣ ስለዚ አዲስ አበባ ከም ከተማ ትመክረላ፣ በዞም ነበርቲያ ትውከል ዘላ ኢሉ። ካብዚ ወፃእ ተወለድቲ አዲስ አበባ ይኹኑ ብዝተፈላለየ ምክንያት ናብታ ከተማ ዝመጹ ሰባት ዝተወለዱሉ ክልል ብሔር ወይ ብሔረሰብ ወኪሎም ተማኸርቲ ወይ ተመከርቲ ክኾኑ ኣይክእሉን ኢሉ። ነዚ ድማ ኮሚሽነር ምክክር ኢትዮጵያ ኣብ አዲስ አበባ ኦሮሚያ፣ ኣምሓራ፣ ሲዳማ፣ ዓፋር፣ ሶማሊያ መኼረን ዝብል ዜና ቅድሚ ሕጂ ዘይነገረና ኢሉ። ህዝቢ ትግራይ ንምክክር ንዝራረብ ዘኽእሎ ክልላዊ መንነቱ መንዚዕኻ ፋሕ ኣቢልካ ድሕሪ ምውዳእ ትግራይ ኣብ አዲስ አበባ መኼራ ብዝብል ምክንያት ውዲት ንምፍጻም ዝተፋሓሰ ድራማ ካብ መጀመርትኡ ቅቡልነት የብሉን ኢሉ። ቅድሚ ኩሉ ሰብኣውን ሕገ መንግስታዊ መሰላት ህዝቢ ትግራይ ምኽባር ከም ዝቐድም ድማ ንሱ ወሲኹ ገሊጹ።
ጀዋር መሐመድ አቢ ንኤርትራ ከም ዝጠለማ ገሊጹ ፍሉጥ ኢትዮጵያዊ ፖለቲከኛ አቶ ጀዋር መሐመድ ትማል ኣብ ርኤት ሚድያ ቀሪባ ብዝሃቦ ሰፊሕ ቃለ መሕተት ኢትዮጵያ ኣብ ግዜ ሽግራን ዝበጽሐትላ ኤርትራ ከም ዝጠለመታ ገሊጹ ጀዋር ኣብ ዝሃቦ መግለጺ አብይ አሕመድ ኣብ ግዜ ሽግሩ ኤርትራ ከም ዝበጽሐትሎን እንተኾነ ግን ድሒሮ ከም ዝጠለማ ገሊጹ ጀዋር መሐመድ ኣብ ዝሃቦ መግለጺ ኣብ እዋን ውግእ ትግራይ ኣብ ጎኑ ንዝነበረት ኤርትራ ኣብ ስምዕ ፕሪቶርያ ሸለል ብምባል ከም ዘይሳተፋ ዝገለጸ ኮይኑ ድሒሩ ኣብ መንጎ ህወሓትን ኤርትራን ውግእ ክለዓል ከም ዝኽእል ሓሲቡ ከም ዝነበረ ገሊጹ አብይ ኣብ ፕሪቶርያ ምስ ገለ ኣባል ህወሓት ብምዃን ሰራዊት ትግራይ ሒዙ ኣንጻር ኤርትራ ኩናት ክውልዕ ሓሲቡ ነይሩ ዝበለ ጀዋር መሐመድ ኣብ መንጎ ኤርትራን ህወሓትን ዕርቂ ክፍጠር ከም ዝኽእል አብይ አሕመድ ኣይሓሰበሉ ነይሩ ኢሉ ተያይዞ የሚመጣው መዘዝ አላሰበው። ፋስት ፎርወርድ ፕሪቶሪያ ላይ ከጎኑ ቆመው ህይወቱን ያተረፉት የኤርትራ ኃይሎች ወደ ራስቶ ትቷቸው ሲመጣ በቃ ቀላል ሊኒየር ነው። ትግራዮችና ኤርትራዎች በማይታረቁ መልኩ ተቋስለዋል። ስለዚህ ትግራዮቹ ኋላ ብቻ ሄዱና ቃላቸዋለሁ ሄደው ከኢሳያስ ጋር ይወሶ ሹር አባውት በነገራችን ላይ የሰማሁት እኮ ነው ነገር what could go wrong አንዳንዴ እኮ እኛ ትንሽ መማርም ትንሽ ወጣ ብላ ነገሮችንም ማየት ይሄ ሊሆን ይችላል አትሊስት 10% ላይሆን ይችላል ብለን መታሰብ እሱ ጋር የለም 100% ይሆናል። he was so sure that የትግራይ ኃይሎችን ይዞ ኤርትራን እንደሚደቁሳት እርግጠኛ ነበር። he never thought what if ብሎ አላሰበው። ከዛ በኋላ ነገሮች እንደምታውቀው ተቀያይሮ መጡ። ነገ ምን ይመጣል የሚል ደንታውም አይደለም የዛን ያህል የማሰብ ስነልቦናም እውቀቱም ብቃቱም የለው።